Zoey Microphone Media EU. ጤና ሀበለይ ደሓን ደውዒልኩም ደሓን ደሓ ደርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን ንዚ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ዳሕና መጻኹም እናበልና ናይ ኩሉ ሻዕመድ መፅቲ ናይዚ ቤተሰብ ንኣካል ኮይንኩም ክትቅፅሉ ንሓተኩም ንሎሚ ከዓመ ሰብስክራይብ ዘይገበርኩም ሰብስክራይብ ላይክን ሼርን ምግባር ኣይትረስዑናልና ነዘኻኽረኩም ሰማዕትና ባርክስ ዝካበልና እዋናዊ ዝኾኑ ሕፅር ሕፅር ዝበሉ ዜናታት ኣለውና እዮም ናብኣቶም ክንሕልፈኩም ኢና ካብ ኩሉ ግንባራት እውን ካብ ዓፋር እንካብ ኤርትራ ኣምሓራ ምዕራብ ትግራይ ኩሉ ዘሎ ከመይ ከም ዘሎ እቲ ግንባራት ኣበይ ውግእ እኒሄ ውግእ እኒሄ ድዩ እናበልኩም ብዙሓት ሓቱና ስለ ዘለኹም ንሱ ጥቕልል ኣቢልና ንእስ ኣቢልና ሕፅር ኣቢልና ናባኻትኩም ክነብል ኢና እሞ ኩሉ ንምስማዕ ምሳና ፀኒሕኹም ምቕና ይፅቡቕ እዩ ኩሉ ነገር ንክሰምዑን ዘይሰምዑ ንክተስምዑ ከዓመ ሼር ምግባር ኣይትረስዑ እናበልና ነዘኻኽረኩም ሰማዕትና ባርከስ እዙይ ካበልና ብቱ ዓፋር ግንባር ስቲ ንጀምር ኩሉ ሻዕ ከም ዝነግረኩም ዓፋር ግንባር ንምንታይ እየ ዘቐድማ ምክንያቱም ንሳ ጎረሮ ኢትዮጵያ ጎረሮ ትግራይ ኣኮይና እኒሃዚ እንታ ጎረሮ ንሳ እንተተዓፅያ ምንም ዝኾነ ሓገዝ እውን ናብ ትግራይ ክመፅእ ይኽእልን እንተተኸፊታ ከዓመ ይመፅእ ኣሎ ማለት እዩ እና ብዓፋር ኣንፈት ሀዚ ሓደሽ ነገር ዝኒሀ እንታይ እዩ ብዙሓት ታንክታት ዓብዪ ኣሕመድ ዓዲጉ ናብ ኢትዮጵያ የእተሎ እዮም ኢሎም ና ዘለው ካሊእ ግን ሰላም እዩ ዘሎ ነገርናኩም ኢና እንተስ ናብ ልቦም ተመሊሶም ይኹኑ በዓልቶም ከምቲ ዝበልዎ ኣብ ሰማራ ሰላማዊ ሰልፊ እንትገብሩ እንተለው ዝበልዎ ሓደን ኣሸባሪ ኣብ ኢትዮጵያ ፋኖ እዩ ካሊእ ኣሸባሪ ዝበሃል የለን እናበሉ እናጨረሕዎ ዒሎም ነይሮም እዮም እዚ ተረዲእዎም ክኸውን ይኽእል እቲ ናይ ትግራይ ህዝቢ መፃልእቶም እንተይኮነስ ፎታዊኦም ታሪካዊ ካብ ጥንቲ ጀሚሩ ፎታዊ ህዝቦም ምኳኖም ተረዲእዎም ክኸውን ይኽእል ኣወል ኣርባ ዝተማረኸ ናይ ደርጊ ወታደር እዩ ነይሩ እንዳው ማሪኹ ብደንብ ኣብሊዑ ስቲ እዩ ህዝብና ዝሰድድ ከምኡ ይኸይዱ ነይሩ ግን እንታይ ከም ዝሓዘይ ንፈልጥን ቂም ሒዙ ናይ ደርጊ ወታደር ዝነበሩ ኩሉ ሻዕ ተሸነፈ ወታደር እንድሕር ኮይኑ ቂሞ ይልቅቕን ኩሎም ከም ትሪእዎም ዘለኹም ፊልድ ማርሻል እንተይቀረየ በፂሖም ዝነበሩ 10 ለቃ 100 ለቃን ንሱ 100 ሓለቃ እዩ ነይሩ ይመስለኒ ኣወል ኣርባ ንሱ እዩ ዘሸግሮም ዘሎ ናይ ሓለቁ ናይ ዓብዪ ኣሕመድ እናሰምዐ ናይ ኣምሓራ ሸርሒ እናተኸተለ እምበር እቲ ናይ ዓፋር ህዝቢ ሕዚ ናብ ሰላም ዝተመለሰ ይመስለና ዝመፅእ ሓድሽ ነገር የለን ብኩሉ ኣንፈት ዓፋር ብዝምልከት ማለት እዩ ብዓዲ ምሓራ እውን ብደቡብ ትግራይ ወይ ከዓ መወሎ ከባብታት ምንም ሓድሽ ነገር የለን እዝቶም ፋኖ ፍሉያት ሓይልን ንካብቲ ዶብ ናይ ትግራይ ርሒዕኩም ኪዱ ተውሂሎም ተልዒሎም ስለ ዘለዉ ንስንሳቶም ከዓ ይባልዑ ስለ ዘለዉ ብኡ ኣንፈት እውን ብዙሕ ነገር ዝካየድ ናይ ውግእም ይኹን ናይ ውግእ ምድላው ኣይረአን ዘሎ ንግዚኡ ሰማዕትና ብኡ ጌርና ናብ ምዕራብ እንትንከተለና ምዕራብ ትግራይ ከዓመ ሕዚ ኣብኡ ዝነበሩቶም ሓይልታት ናይ ኣምሓራ ንበሎም ብፍላይ ከዓመ ፍሉያት ሓይሊ ኣምሓራ ካብ ኩሉ ናይ ምዕራብ ትግራይ ከባብታት ተፀራሪጎም ናብ ዛሬማ ዝበሃል ናብ ሰሜና ጎንደር ከባብታት ከይዶም ከም ዘለዉ እዩ ተነይርና ዘሎ ኩሎም ድዮም ከይዶም ከምቲ ኩሉ ሻዕ ዝብለኩም እርግፀኝነት ኮይንካ ዝኽእል ግዜ ኣይኮነን ሀዚ ምክንያቱም እቲ ዘሎ ኩሉ ናይ ስልክም ሕፅረት ናይ ሰበብኡ ትግሮዋይ ብሕፅረት እቲ ኢንፎርሜሽን ተሎ ስለ ዘይበፅሕ ብብዙሓት ግን ናብኡ ዛሬማ ዝበሃል ዛሬማ ማለት ወልቃይቲ ስኳር ኣከባቢ ዘሎ እዩ ንዋልድባ ገዳም ከቢቡ ዝሓዛ ማእ እዩ ኢሎምዎ ኣብኡ ዓብዪ ዝኾነ ዓብዪ ግድብ ክስራሕ ተሓሲቡ ነይሩ እዩ ክስራሕ እውን እዩ ያው ሓራ ምስ ወፀት ምዕራብ ትግራይ ንምንታይ ሽኮራ ገዳ ትኽሊ 365 መዓልቲ ኣብ ዓመት ንምእንቲ ክምረት ብጣዕሚ ብዙሕ ማይ ዝቋፅር ግድብ እዩ ክስራሕ ተሓሲቡ ነይሩ ምክንያቱም ስኳር ፋብሪካ ሓደ ካብ ዝገብሮ ኤሌክትሪክ የፍሪ እዩ ኤሌክትሪክ ዘፍርዮ ከዓ ንባዕሉ ነቲ ፋብሪካ ክኢሉ ነቶ ኣከባቢ ዘሎ ሰብም ነቲ ኩሉ ሓይሊ ኤሌክትሪክ ዘድልዮም ስለ ጀነሬት ስለ ዝገብር ንሱ ተጠቂሞም ብዙሕ ማይ ከዓመ ዓሳታት ክፍረያሉ ተደልዩ ዝነበረ እዩ ኣብኡ ከባቢ ኣብቲ ናይ ትግራይ መሬት ድዮም ዝነው ወይስ ከምቲ ዝንገረና ዘሎ ናብ ሰሜን ጎንደር ኣትዮም እዮም እዚ ኣፃሪና ብደንብ ብትክክለ የፈለጥና እዮም ዘለና ሰማዕትና ርግፀኛ ዘይኮነ ወረ ናባኻትኩም ምቕራብ ወረ እዩ ዝኸውን ዜና ምኳኑ ቀርዩ ውግእ ኣሎ ድዮ ፍቲ ከባቢ ውግእ የለን ብዙሓት ሰባት ኣብዚ ቦታ እዚ ክ ከምዚ ገይሮም ዕንዮም ከምዚ ገይሮም ዓወቱ ሓፊሶም ገለ ይብለ ኣሎ ኣብዘን ዝሓለፈ 24 ሰዓት ውግእ ዝበሃል ኣብ ምዕራብ ትግራይ የለን ሰማዕትና ኣርጊፅና ክንነግረኩም ንኽእል እዚ እዩ ውግእ ዝበሃል ኣብ ምዕራብ ትግራይ ኣብተን ዝሓለፈ 24 ሰዓታት ሻዕ ዝሃዚ ሪከርድ ንገብረላ ዘለና ውግእ ዝበሃል ኣይነበረን ከምዚ ገይሮም ድልድል ተሻጊሮም ከምዚ ኮይኑ ዝበሃል ዘሎ ንሕና ዝሰማዕናዮ ነገር የለን ንሕና ዝሰማዕናዮ ክህሉ ዶ ይኽእል እንኢ ክህሉ ይኽእል ግን ዳርጋ 90 ካብ 100 ዝኸውን ርግፀኛ ኮይና ክንዛረበኩም ንኽእል ኣብዚ ሕዚ እዋን ውግእ የለን ንስንሳቶም ቶም ፀላእት ካ እናተናቆሩ እናሃለ ሓይሊ ካውፅእ ካብ ምዕራብ ትግራይ እናተባሃለ እናሃለወ ንምንታይ ኢኻ ምክንያት እትዎም ኣብኡ ከይዱ ሰራዊትና ብጣዕሚ ፈላጣት ብጣዕሚ ክእለቶም ዝተፈለጡ ኢትዮጵያ ጥራ
ጥራሕ እንተይኮነ ብሙሉእ ኣፍሪቃ ብሙሉእ ናይ ሕቡራት መንግስትታት ዝተፈለጠ ሰራዊት ኮ እዩ ዝመርሖ ዘሎ እቲ ናይ ትግራይ ሰራዊት። ስለዚ እቲ ናይ ፀላእትና ሓይሊ ንሱ ብንሱ ዕጥቂ እናፍታሕ እናተባሃለ እናሃለዎ ካብ ትግራይ ውፃእ እናተባሃለ እናሃለዎ ናብና ምዕራብ ትግራይ ተኣቱን ኢኻ እናተባሃለ እናተኸልከለ እናሃለዎ ብመከላከያ ኬድካ እንድሕሪ ኳሕኳሕ ኣቢልካ ምክንያት ፈጢርካ ኩልኹም ተሓባቢርኩም ከዓመ ጀምጉኡኒ ትውግእ ይጀመር ምባል ኮይኑ ስለ ዝስምዐና ከምኡ ኣይገብሩን ዘለዉ ኢና ንብለኩም መርጊፅና ድሕሪ ሓደ ሰዓት ድሕሪ ክልተ ሰዓት ድሕሪ ሓደ መዓልቲ ውግእ ዶ ክላዓል ይኽእል እወ ግንባር እንድዩ ናይ ውግእ ግንባር ኮይ ብዙሕ ሰራዊት ተዓጢቁ ኣፍንጩ ድረስ ተዓጢቁ ዘሎ ሰራዊት ብናይ ትግራይም ይኹን ብናይ ቶም ፀላእትና ኩሎም ዘለዎ ከባቢ ስለዝኮነ ኣብ ዝኾነት ደቂቓ ውግእ ንምልዓል ብጣዕሚ ቀሊል እዩ። ውግእ ጠጠው ንምባል እዩ እምበር ውግእ ንምልዓል ዝመስል ቀሊል ነገር የለን። እና እዙ እናበልና ናይ ምዕራብ ትግራይ ኣብዚ ጠጠው ነብል እሞ ሰማዕትና ሕዚ ናፍቱ ናይ ኤርትራ ከዓመ ዝዕቡድ ጎረበትና ብጣዕሚ ፈሪሑ ርዒዱ ዘሎ ተጨኒቁ ክመውት ኢሉ ዘሎ ሰብኣይ እኒሀና። እዚ ሰብኣይ እዚ ከዓመ ብዙሕ ብከበድቲ ፅዋራትን ገለን ዝድብድቦ ዝነበረ እውን ህዚ ቁርተይ ቀኒሱ እዩ ዘሎ። እንታይ ዝገብር ዘሎ ንናይ ዓለም ለኸ ማሕበረሰብ ኣድሑንኒ ጠፋእኹ ካሊእ ቅረስ ዲፕሎማታት ናይ ምዕራባውያን ዲፕሎማ ከምዝነገሩና ሰራዊት ትግራይ ነስመር ካሊእ ሓሊፉ ዝኩለይ ዶባ ተሸጋገሩ ዝኩለይ ተዓጢቁ ዘሎ ናይ ጉድጓዳት 3-4 ዙር ሰንሰለታዊ ዝኾነ ድፋዓት ኩዒቱ ተቐቢሩ ዘሎ ናይ ኤርትራ ሰራዊት ሓሊፎም ኣስመራ ክሕዙ ተዳልዮም እዮም ኢሎም ዘውርዩ ዘለዉ ሕዚ እዚ ዝኣክር ርዒዶም ፈሪሖም እዮም ዘለዉ ናይ ኤርትራ መንግስትን ናይ ኤርትራ ካድረታትን ሕዚ ንኣስመራ ክሕዝዋ ጥቕዓት ክፍፅሙ እዮም ተልዒሎም እነው እዮም ዝብሉ ዘለዉ። ሓደ ዓብዪ ፍርሖም ዘሎ ሱዳን ዘሎ ሰራዊት እውን መፅኡ ክጥቀዕና እዩናበሉ ከምቲ ኣብ ዝሓለፈ ቪድዮ ዝነገርኩኹም ንሳልሳይ ግዜ ኣብ ሓደ ሰሙን 3 ግዜ ልኡኻት ዓበይቲ ዝበሃሉ ቶም ሚኒስትራት እዩ ዝፅውዖም ኢሳያስ ኣፈወርቂ ናብ ሱዳን ልኢኹ ከም ዘሎ መሬትካ ኮይኑ ክዋጋእ ተዳልዩ ዝኒሆ በሸሓት ዝቁፅር ናይ ትግራይ ሰራዊት እቶም ህዚ ከዓ ዓቀብቲ ሰላም ዝነበሩ ላዕለወት ጀነራላትን ኮነረላትን ንሳቶም መሪሖም ንስኻ እውን ብድሕሪት ኮይንካ እናደገፍካ ወራር ክተካየድ ኢካ ትብል ዘለካ እዚዩ ንኣኻ ይጠቕመካን እናበሉ ከይዶም ንቱ ናይ ሱዳን መንግስቲ የፈራርሑ ከም ዘለዉ ኢና ንነገረኩም ሰማዕትና። እዚ ኣብቲ ሰራዊት ኣለና ሓደ ዓብዪ ዜና ኣሎ። እቲ ዓብዪ ዜና እዚ ከዓ መንታ እዩ? ናይ ኢትዮጵያ እንግዲ ዝፍለጠሉ ዝነበረ ብዓቃቢ ሰላም ኮይኑ ብብዙሓት ወታደራት ናብ ኣፍሪቃ ዓድታት ትዋና ቀዳማይ ተመራፀ ዝነበረ ካብ ኣፍሪቃ ዓዲ ሕቡራት መንግስትታት ዓቃቢ ሰላም ኮይኑ ዝሰርሕ ዝነበረ እተን ዝተዋህወኦ ብስኩት እንተይቀረየም ምስቲ ነባሪ እናካፈለ እንተዓፅዱ እንተለዉ እናሓገዘ እንተሓርሱ እንተለዉ ኩሉ ነገር ዝሰርሖ ካከምቲ ከባቢኡ ከይዱ እናሓገዘ ምስቲ ህዝቢ መሲሉ ዝነብር ዝነበረ እና ብጣዕሚ ተፈታዊ ዝኾነ ሓንቲ ሓደጋ ከዓ ኣብፅሑ ዘይፈልጥ ሰራዊት እዩ ነይሩ እና ብጣዕሚ ናይ ኢትዮጵያ ሰራዊት መፅኡ ኣባናይ ስፈር እዮም ዝብሉ ደቡብ ሱዳንን ሱዳንን ትፃልኡ እንተለዉ እንታይ እዮም ዝገበሩ ናይ ኢትዮጵያ ሰራዊት መፅኡ ዓቃቢ ሰላም ይኹነልና ኢሎም በዓልቶም እዮም ዝመረፅዎ። ክልቲኦም ተማኺሮም እንተይኮነ ክልቲኦም ተፃሊኦም እዮም ጠበንጃ ተማይዞም እዮም ነው። ግን ሱዳን መንግስቲ እውን ናይ ደቡብ ሱዳን መንግስቲ እውን ኢትዮጵያ መፂኦም ዓቃቢ ሰላም ይኹኑልና ኢሎም መሪፆምዎ ዝነበሩ እዩ። ሕዚ ናይ ኢትዮጵያ ሰራዊት ዓቃቢ ሰላም ንኸይኸውን ተኸልኪሉ ብናይ ሕቡራት መንግስትታት ኢሉ ባዕሉ ደመቀ መኮነን ትማሊ ነቶም ተወከልቲ ህዝቢ ገሊፁ ኣሎ ንብለኩም ሰማዕትና። እዚ ዝኣክል ወሪዶም እዮም ዘለዉ እቲ ሰራዊት ናይ ኢትዮጵያ ንምንታይ እዩ ከምዚ ኮይኑ ዝኒሄ ከዓመ ባዕሉ ከምዝበሎ ህዝቢ እውን ደመቀ መኮነን ብዛዕባ ኣብ ትግራይ ተገይሩ ዝኒሄ ተርኢ ተሰሚዑ ዘይፈልጥ ሰብ ብሂወቱ እናሃለወ ኣሲርካ ናብ ገደል ምድብራይ ምስ ሂወቱ እናሃለወ ናብ ሓዊ ምቅፃል ሰብኣይ የለ ዓሰበይቲ የለ ምጭፍጫፍ ህፃናት ይቐረ ዓበይቲ ኣዛውንቲ መነኮሳት ተይቀረየ ምድፋር ተርኢ ተሰሚዑ ዘይፈልጥ ወንጀላት ስለዝፈፀመ ናይ ኢትዮጵያ መከላከያ ሰራዊት ዓቃቢ ሰላም ክኸውን ኣይንድግፍን ኢና ኢሎም ናይ ሕቡራት መንግስትታት በዓልቶም ካይኮኑን ዝብል ተኣጊዶም ኣለዉ። እዚ ንኢትዮጵያ ዓብዪ ዓብዪ ውድቀት እዩ። ምክንያቱ ሚልዮናት ዶላር እዩ ዝረኽብሉ ነይሮም ነቶም ወታደራት ዝኸፍልዎም ብቕርሺ እዩ ነቱ ናይ ኢትዮጵያ መንግስቲ ዝኸፍሎ ግን እቲ ሕቡራት መንግስትታት ብዶላር እዩ ነይሩ። እዚ ዶላር እዚ ከዓ ዓብዪ ዓብዪ ካብቲ ዳያስፖራ ዝልእኹ ናብ ዓዲ ዘይንእስ ገቢ እዩ ዝረኽበሉ ነይሩ ፌደራል መንግስቲ ዝኣቱ ነይሩ እቲ ዶላር ማለት እዩ። እዚ ዓብዪ ዝኾነ ውድቀት እዩ ነቱ ዓዲ ንኢትዮጵያ በፂሑ ዝኒሄ። ግን ኢትዮጵያ እዚ ንትንእሳ እንተሎ እዩ እናበልና ሰማዕትና ኣብዚ ንግዜኡ ይኣኽለና ቶም ካልኦት ኣዳልናዮም ዘለና ከዓ ኣብቲ ዝቕፅል ቪድዮ ናባኻትኩም ክነብሎም ኢና ሻዕ ዝቕፅል ግን ሰላም ድሓን ዋዕሉ ድሓን ሕደሩ ቻው።